ኮሌጅ ሕርሻ ሓመልማሎ ሕርሻዊ ንጥፈታት ሃገርና ብስነ ፍልጠታዊ መገዲ ንኽምዕብል ኣብ ሃገር ዘሎ ትሕዝቶ ሃብቲ ማይን ሓመድን ብምጽናዕ ናይ ምዕቃብን ምሩጻት ኣዝርእቲ ናይ ምምዕባልን ምርምራት ምክያድ፣ ብዓቢኡ ድማ ክኢላዊ ዓቕሚ ሰብ ኣብ ምምዕባል ልዑል ጻዕርታት ኣብ ምክያድ ይርከብ። ከም ኣካል ናይዚ ካብ 2008 ክሳብ ሕጂ 3395 ክኢላታት ሕርሻ ኣፍሪ ከም ዘሎ ይፍለጥ። ሎሚ ንዝተኻየደ ስነ ስርዓት ምምራቕ ዝተኸታተለ ወኪል ኤሪና መሓሪ በላይ ንዘዳለዎ ጸብጻብ ኣርሴማ ኣስመሮም ከተቕርቦ እያ። ኮሌጅ ሕርሻ ሓመልማሎ 200 ደቂ ኣንስትዮ ዝርከብኦም 428 ተምሃሮ ሎሚ 10 ሓምለ ብደረጃ ማስተርስ ቀዳማይ ዲግሪን ዲፕሎማን ኣመሪቖም። እቶም ብዓውድታት ሕርሻዊ ቁጠባ፣ ሕርሻዊ ምህንድስና፣ ስነ ፍልጠት ፍረታትን ኣሕምልትን፣ ስነ በቕሊ፣ ስነ ፍልጠት መሬትን ኣከባብን፣ ስነ እንስሳን ሕክምና እንስሳን ዝተማህሩ ሸሞንተ ብማስተርስ፣ 242 ብቐዳማይ ዲግሪን 178 ድማ ብዲፕሎማ እዮም ተመሪቖም። ዲንቲ ኮሌጅ ኣቶ ሰመረ ኣምለሶም ኣብ ዘስምዖ ቃል፣ ኮሌጅ ሕርሻ ሓመልማሎ ኣብ ምርግጋጽ ውሕስነት ምግብን ቁጠባዊ ምዕባለን ኣበርክቶ ዝገብሩ ክኢላታት ናይ ምፍራይ ራእይ ክውን ንምግባር ካብ 2005 ከካይዶ ዝጸንሐ ጻዕሪ መመሊሱ ዝደምቕ ውጽኢት ይርከቦ ከም ዘሎ ብምግላጽ፣ ተመረቕቲ ፍልጠቶም ብቐጻሊ ምርምርን መጽናዕትን ከዕብዩ ካብ ሓረስቶት ሃገርና ተመክሮ ከቐስሙን ኣዘኻኺሩ። ሳላ ምጅማር ፕሮግራም ማስተርስ ዲግሪ ቁጽሪ ላዕለዋይ ማዕርግ ዘለዎም መምህራን እናዓበየ ይመጽእ ምህላው፣ ብመንጽር ድማ ቁጽሪ ወጻእተኛታት መምህራን ኣብቲ ኮሌጅ ብ50 ሚእታዊት ከም ዝጎደለ ዝሓበረ ኣቶ ሰመረ፣ ትሽዓተ ዜጋታት መምህራን ንናይ ዶክትሬት ማዕርግ ናብ ዝተፈላለያ ሃገራት ተላኢኾም ምህላዎም ኣነጺሮም። ሚኒስተር ሕርሻ ኣቶ ኣረፋይነ በርሀ ብወገኑ፣ ኣብዚ ካብ ልምዳዊ ሕርሻ ናብ ዘመናዊ ሕርሻ፣ ካብ ካርቦናዊ ጸዓት ናብ ተተካኢ ጸዓት፣ ከምኡውን ካብ ምፍራይ ጥረ ነገራት ናብ ምፍራይ መስርሕ ነገራት እንሰጋገረሉ ዘለና እዋን፣ ኣብ መስርሕ ህንጸት ዝጸንሑ ዓበይቲ ዲጋታት መሰረታዊ ትሕተ ቅርጺ ተዋዲድሎም ከም ዘሎ ጠቒሱ፣ ተመረቕቲ ንዘሎ ብድሆታትን ዕድላትን ኣብ ግምት ብምእታው፣ ኣብ ዝምደብሉ ናይ ስራሕ ቦታ ብወንን ርእሰ ተኣማንነትን ክሰርሑ ተላብዮም። ወኪል ተመረቕቲ ድማ፣ ሕርሻዊ ምህርትን ውጽኢትን ንምምዕባልን ውሕስነት መግቢ ንምርግጋጽን ክካየድ ዝጸንሐ ጻዕርታት ንምድንፋዕ ብዘይተጉላባነት ከም ዝሰርሑ ኣረጋጊጹ። ኮሌጅ ሕርሻ ሓመልማሎ ካብ 2008 ክሳብ 2016 43 ብማስተርስ፣ 1506 ብቐዳማይ ዲግሪ፣ 1846 ድማ ብዲፕሎማ ከም ዘመረቐ ሰነዳቱ የመልክቱ። ኢንስቲትዩት ቴክኖሎጂ ኤርትራ ማይ ነፍሒ ትማሊ 9 ሓምለ ብዝተፈላለየ ዓውድታት ከምህሮም ዝጸንሐ 1207 ተምሃሮ ብዲፕሎማ፣ ዲግርን ማስተርስን ኣመሪቑሎም። ሊድያ ተኽለማርያም ነቲ ስነ ስርዓት ተኸታቲላ ዘዳለወቶ ጸብጻብ ይስዕብ። መንግስቲ ኤርትራ ድሕሪ ናጽነት ሓደ ካብቲ ብቐዳምነት ሰሪዑ ኣተኩሮ ሂቡ ክሰርሓሉ ዝጸንሐ መዳይ ኣገልግሎት ትምህርቲ እዩ። ሳላ ዘካየዶ ሓያል ጻዕርን ዘውጽኦ ገዚፍ ባጀትን ድማ እንሆ ሎሚ ኣብ ኩሉ ከባቢታት ሃገር ኣብያተ ትምህርቲ ተዋዲደን ብቴክኖሎጂ ዝተሰነየ ብሉጽን ብቑዕን ተወዳዳርን ፍልጠት ኣብ ምዕጣቕ ይርከባ። እቲ ዕድል ንኹሉ ዜጋ ማዕረ እዩ። እቲ ምንታይስ ብልጽግቲ ሃገር ክትህሉ ምዕሩይ ዕድላት ክረጋገጽ ስለ ዘለዎ። እዞም ብዓውድታት ስነ ፍልጠት፣ ምህንድስና፣ ስነ ትምህርትን ቴክኖሎጂ ሓበሬታን ዝተማህሩ 497 ብዲፕሎማ፣ 696 ብዲግሪ፣ ኣርባዕተ ብማስተርስ፣ 10 ድማ ብማስተርስ ዲፕሎማ እዮም ተመሪቖም። ኣብቲ ኣብ ኣዳራሽ እቲ ኢንስቲትዩት ዝተኻየደ ስነ ስርዓት፣ ሚኒስተር ትምህርቲ ኣቶ ሰመረ ርእሶም ኣብ ዘስምዖ ቃል፣ ኤርትራ ኣብ ኩሉ ጽላታት ብሓፈሻ፣ ኣብ መዳይ ትምህርቲ ድማ ብፍላይ ተመዝግቦ ዘላ ገስጋስ ንቐጻሊ ምዕባለ ዘተኣማምን ሰረት የንጽፍ ከም ዘሎ ብምጥቃስ፣ ብቕዓት ናይቶም ዓመት መጸ ካብ ዝተፈላለያ ኮሌጃትና ዝምረቑ ዘለዉ ተምሃሮ ንብቕዓት ስርዓተ ትምህርቲ ሃገርና ዝምስክር ምዃኑ ገሊጹ። እዚ ግን መዳለዊ ደረጃ ናብ ነብስኹም ዘኽእል መድረኽ ምዕባለ ህይወት እምበር፣ ዝነውሐ ትምህርቲ ምስ ኣሰንይዎ ዝኸይድ ሃገራውን ማሕበራውን ሓላፍነትስ ገና ኣብ ቅድሚት ይጽበየኩም ከም ዘሎ ኩሉ ሳብ ክትዝክርዎ ዝግባእ ጉዕዞ ህይወት እዩ። ኣብ ኢንስቲትዩት ቴክኖሎጂ ኤርትራ ምኽትል ፕረዚደንት ፕሮፌሰር ገብረሂወት መድሃኔ ብወገኑ፣ መንግስቲ ኤርትራ ንዕቤት ትምህርቲ ብዝገብሮ ዘሎ ወፍሪ፣ ኣብቲ ኢንስቲትዩት ሓደስቲ መምሃሪ ክፍልታት፣ ኣብያተ ፈተነ፣ ከምኡውን ማእከላይ ቤት ንባብ ምስ ትሕተ ቅርጹ ተዋዲዱ ከም ዘሎ፣ ዋሕዲ ኤርትራውያን መምሃራን ንምቅላል ድማ ናይ ድሕረ ምረቓ መደብ ብጽቡቕ ይቕጽል ከም ዘሎ ሓቢሩ። ወዮ ሓረስታይ ኣብ ግዜ ክረምትን ቅድሚኡን ዝገብሮ ጻዕሪ ፍሪኡ ኣብ ቀውዒ ዝሓፍሶ፣ እዞም እንዕዘቦም ዘለና ተምሃሮ እውን ፍረ ናይቲ ንዓመታት ዘካየድዎ ጻዕሪ እዮም ዝሓፍሱ ዘለዉ። ወኪል ተመረቕቲ ብግዲኡ፣ መንግስቲ ዝፈጠረሎም ነጻ ናይ ትምህርቲ ዕድል ንጉዕዞ ህይወቶም ዝቕልስ ወርቃዊ ዕድል ምዃኑ ብምሕባር፣ ሃገር ኣብ ትጠልቦ ልምዓታዊ መደባት ኣበርክቶኦም ከም ዘዕዝዙ ቃል ኣትዮም። ተመረቕቲ ንኤሪና ኣብ ዝሃብዎ ሓበሬታ፣ ዕለተ መመረቕታ ኣብ ህይወቶም ፍሉይ ቦታ ከም ዘለዋ ብምሕባር፣ ትምህርቶም ጀሚሮም ክዛዝሙ ብኹሉ መዳያት ንዝተሓጋገዝዎም ህዝብን መንግስትን ብተወፋይነት ንምግልጋል ዘለዎም ቅሩብነት ኣረጋጊጾም። ካብ ኮሌጅ ኦፍ ሳይንስ ዲፓርትመንት ኦፍ ፊዚክስ ብዲስቲንክሽን ተማሂረ ማለት እዩ። ቨሪ ግሬት ዲስቲንክሽን። ታንክ ዩ። 3.99። ከምቲ እቲ ትኣትዎ ሳብጀክት ኩሉ ግዜ እንድሕር ፈቲኻዮ ትኣትዎ ኮንካ ኩሉ ግዜ ተድምዓሉ ኢኻ። ኣነ እውን ብኸምኡ ፈትየ ስለ ዝኣተኹ ፊዚክስ የድምዓሉ ኢለ ስለ ዝሓሰብኩ፣ ጻዕርታት ብዙሕ ገብር ነይረ። ማለትስ ናይ መጽናዕቲ ግዜ፣ ናይ ጸወታ ግዜ ኩሉ ግዜ ናይ ግድን ክትፈላለየሉ ኣለካ። ስቲል ግን ኣብዚ ዓወት ዝበጽሓኒ እውን ስቲል እቲ ቀንዲ ዝብሎ እቲ ደሊኻዮ ምእታው ምሻሎ ንሱ እዩ ክብል ደሊ። ወዲ ጓል ድብል ኣነስ እንድዒ ከምዚ ፍልልይስ ኣይኣምነሉን እየ። ጥራይ እንታይ እዩ፣ ግዜኻ መዲብካ ብግቡእ ክትጥቀመሉ ከለኻ ንሱ ጥራይ ኣብኡ እዩ ዘሎ እቲ ዲፍረንስ ማለት እዩ። ሕጂ ኣነ ኸዓ፣ ማለትሲ ፍሉይ ነይሩ እቲ ናይ መጽናዕቲ ግዜ፣ እቲ ካልእ ስራሕ ዝገብሮ ግዜ ፍሉይ ነይሩ። እሱ እዩ ማለት እቲ ዲፍረንስ። ካልእ ሃገራት ብዙሕ ሚልዮናት ዶላራት ከፊልካ ትመሃሮ ትምህርቲ ብናጻ ስለ ዘምሃረና ንመንግስትና ብጣዕሚ ኢና ነመስግን። ናይ ነጻ ተማሃርካ ኢኻ ዋላ ነጻ ኣይትመሃር፣ ናይ ግድን ተማሃርካዮ ነገር ናብ ካልእ ሰብ ከዓ ተሕልፎ ኣለካ። ከም ኣብ ምምህርና ድዩ፣ ኣብ ልምዓት ድዩ፣ ኣብ ዝኾነ ምህንድስና ገለ ትገብሮ ነገራት ሲ ከተመሓላልፎ ኣለካ። መንግስትና እንድዒ ካብ ካልኦት ሃገራት ዓለም ተሪኢኻስ ክንደይ ዘይተኣደነ ገንዘብ እዮም ዝኸፍሉ ነዚ ኮሌጅ ክውድኡ፣ ማስትሬት ይኹን ዝኾነ ዓይነት ይኹን ማለት እዩ። እዚ መንግስትና ዝገብረና ዘሎ ግን ብጣዕሚ ክምስገን ዝግብኦ ነገር እዩ። እዚ ኸዓ ኣብ ካሕስኡ ከውዕለና ኸዓ ኣይ ፕሮሚስ ማለት እዩ። ቃል ናይ ነፍሲ ወከፍ ተመራቒ ነቲ ዘምሃረኒ ህዝብን መንግስትን ፍረ ጻምኡ ክኸፍሎ እየ ዝብል እዩ። ነቲ ኣብ ዝኾነ ሃገር ክትረኽቦ ዘይትኽእል ነጻ ዕድል ትምህርቲ ኣብ ኤርትራ ብዘይ ዝኾነ ውልቃዊ ክፍሊት ብፍልጠት ዘንገሰካ ህዝብን መንግስትን ክትክሕሶ ሓላል እዩ። እዛ መዓልቲ ድማ ንተመረቕቲ ፍረ ጻምኦም ዝሓፍሱላን መብጽዕኦም ዝኣትዉላን ዕለት ስለ ዝኾነት እንቋዕ ሓጎሰኩም እናበልና ጽቡቕ ናይ ስራሕ ዕድል ንምነየሎም። ሊድያ ተኽለማርያም ካብ ኢንስቲትዩት ቴክኖሎጂ ኤርትራ ማይ ነፍሒ። ኣብ ንኡስ ዞባ ሎጎ ዓንሰባ ንዘሎ ሽግር ትሕተ ቅርጺ መጓዓዝያ መሰረታዊ ፍታሕ ንምምጻእ ዝዓለመ ርክብ ሎሚ 10 ሓምለ ኣብ ኣስመራ ተቓኒዑ። ጋዜጠኛ ያሲን ሳልሕ ዘዳለዎ ጸብጻብ ይስዕብ። ኣብቲ ዓበይቲ ዓዲ ተወላዶ፣ ኣመሓደርቲ ከባቢ፣ ኣመሓዳሪ ንኡስ ዞባ ሎጎ ዓንሰባን ዕዱማትን ዝተረኸብሉ ርክብ፣ ኣቦ መንበር ኣካያዲት ሽማግለ መምህር ኣስገዶም ካሕሳይ ኣብ ዘስምዖ ቃል፣ ነቲ በብእዋኑ ጽገና ክግበረሉ ዝጸንሐ ናይ ሓመድ ጽርግያ መሰረታዊ ፍታሕ ንምምጻእ ዝተበገሰ ስራሕ፣ ብውሽጣዊ ዓቕሚ ደቂ ዓዲ ተማእኪሉ ብትካላዊ ኣሰራርሓ ይሰላሰል ከም ዘሎ ብምብራህ፣ ምምሕዳራዊ ዓንዲ ሕጊ ተነዲፉ ከም ዘሎ ገሊጹ። ዘይምቹእ ጽርግያ ጠንቂ ብኽነት ዝተፈላለየ ዓይነታት ጸጋታት እዩ ዝበለ መምህር ኣስገዶም፣ ነቲ ጸገም ንምፍታሕ ከቢድ እኳ እንተኾነ፣ ንምስማሩ ኣበርቲዖም ክሰርሑ ወሲኖም ከም ዘለዉ ኣረጋጊጹ። ጽርግያ መሰረት ልምዓትን ምዕባለን ከም ዝኾነ ዝጠቐሱ ተወላዶ ዓዲ ብወገኖም፣ ነቲ ብተናጸል በብዓዱ ክካየድ ዝጸንሐ ንጥፈታት ናብ ሓደን ኣድማዕን ኣገባብ ብምጥርናፍ፣ ምቹእን ጥጡሕን ትሕተ ቅርጺ ንምውዳድ ካብኣቶም ዝሕተት ከበርክቱ ድልዋት ምህላዎም ኣረጋጊጾም። ኣብ መወዳእታ ተሳተፍቲ ነቲ ስራሕ ንምብግጋስ ዝውዕል ኣስታት 1.3 ሚልዮን ናቕፋ ኣበርኪቶም። ን12 ዓድታት ጽላለ፣ ዓዲ ወርሒ ሰብ፣ ደብሪ፣ ዓዲ ሓንስ፣ መቐርቃ፣ ደቂ ዳሽም፣ ደቂ ሻሓይ፣ ምለዛናይ፣ ደቂ ዘርኡ፣ ዓዲ ንኣምን፣ ደርሰነይን ዓደናን ዝጥርንፍ ንኡስ ዞባ ሎጎ ዓንሰባ፣ ካብ ኣስመራ ንሸነኽ ምዕራብ ኣስታት 15 ኪሎ ሜተር ርሒቑ ዝርከብ ሓደ ካብ ንኡስ ዞባታት ጋሽ ባርካ እዩ። ኣብ ንኡስ ዞባ ዓረዛ ኣብ ኣብያተ ትምህርቲ ካልኣይ ደረጃ ዓረዛን ማይ ድማን 11 ክፍሊ ዛዚሞም ናይ 12 ክፍሊ ትምህርቶም ንምቕጻል ናብ ሳዋ ንዝወርዱ ተምሃሮ ክገብርዎ ብዛዕባ ዘለዎም ቅድመ ምድላዋት ዝምልከት ኣስተምህሮ ተዋሂቡ። ሓላፊ ጉዳያት ተምሃሮ ቤት ትምህርቲ ዋርሳይ ይከኣሎ መምህር ምሕረተኣብ ገብረስላሰ ኣብ ዝሃቦ መብርሂ፣ ሳዋ ነቲ ካብ ኩሉ ኩርናዓት ሃገር ዝመጽእ መንእሰይ ብኣካዳሚያዊ ትምህርቲ፣ ሞያን ስነ ምግባርን እትኹስኩስን እትሃንጽን ማእከል ምዃና ብምጥቃስ፣ ሕድሕዳዊ ፍቕሪ፣ ስኒትን ሓድነትን ከደልድሉ ተላብዩ። ሓላፊ ንጥፈታት ትምህርቲ ኣብቲ ንኡስ ዞባ ኣቶ ዑቕበ መለስ ብወገኑ፣ ተምሃሮ ኣብ ትምህርቶም ተወዳደርትን ብሓሳብ ተመላላእትን ንክኾኑ ኣበርቲዖም ክጽዕሩ ብምዝኽኻር፣ ክብርታት ሕብረተሰቦም ክመላለሱን ንዝደኸሙ ብጾቶም ክሕግዙን ከተባብዑን ትጽቢት ከም ዝግበረሎም ገሊጹ። ኣመሓዳሪ ንኡስ ዞባ ዓረዛ ኣቶ ዓንደመስቀል ኣድሓኖም ድማ፣ መንግስቲ ዜጋታቱ ብማዕረ ብትምህርትን ሃገራዊ ክብርታትን ንክኹስኮሱ ዝገብሮ ዘሎ ወፍሪ ውጽኢት ናቱ እናደመቐ ይመጽእ ከም ዘሎ ብምሕባር፣ መንእሰያት ተዋዲዱ ንዘሎ ናይ ትምህርቲ ዕድላት ብግቡእ ክጥቀምሉ ተላብዩ። ተምሃሮ ብግደኦም ዝተዋህቦም ሓበሬታ ኣብ ዝቕጽል ጉዕዞ ትምህርቶም ኣዝዩ ኣገዳስን ሓጋዝን ምዃኑ ብምግላጽ፣ ኣብ ትምህርቶም ዕዉታትን ኣብነታውያንን ንክኾኑ ሓያል ጻዕሪ ከም ዝገብሩ ኣረጋጊጾም። ስነ ስርዓት ቀብሪ ኣባል ማእከላይ ባይቶ ሃገራዊ ማሕበር ደቂ ኣንስትዮ ኤርትራን ኣደ መንበር ማሕበር ኣብ ኤውሮጳን ወይዘሮ መብራት ሃብቱ፣ ሰሉስ 12 ሓምለ ፍርቂ መዓልቲ ኣብ መካነ መቓብር ሓርበኛታት ኣስመራ ክፍጸም እዩ። ብ28 ሰነ ኣብ መበል 59 ዓመት ዕድመኣ ኣብ ጀርመን ዝተሰወአት ወይዘሮ መብራት፣ ኣብ 1975 ኣብ በይሩት ምስ ሓፋሽ ውድባት ህዝባዊ ሓይልታት ድሕሪ ምጽንባራ፣ ክሳብ ዕለተ መስዋእታ ኣብ ማእከላይ ምብራቕ፣ ሱዳንን ጀርመንን ብዝተፈላለየ ጽፍሕታት ኣብ ምንቃሕ፣ ምውዳብን ምዕጣቕን ኣብ ስደት ዝነብሩ ዜጋታት ብሓፈሻ፣ ደቂ ኣንስትዮ ድማ ብፍላይ ልዑል ኣስተዋጽኦ ዝገበረትን ንህዝባን ሃገራን ብተወፋይነት ዘገልገለትን ሓርበኛ እያ። ብሓያል ሃገራዊ ፍቕሪ እትልለ ስውእቲ ወይዘሮ መብራት፣ መሰልን ማዕርነትን ደቂ ኣንስትዮ ኤርትራ ክውን ንምግባር ብጽንዓትን እምነትን ዝተቓለሰትን ንብጾታ ዝመርሐትን ኣብነታዊት ዜጋ እውን እያ ነይራ። ስውእቲ መብራት ሃብቱ በዓልቲ ሓዳርን ኣደ ክልተ ውሉዳትን እያ። ሃገራዊ ማሕበር ደቂ ኣንስትዮ ኤርትራ ብመስዋእቲ ውፍይቲ ኣባሉ ወይዘሮ መብራት ሃብቱ ዝተሰምዖ መሪር ሓዘን እናገለጸ፣ ንስድራ ቤታ፣ ቤተሰባ፣ መቃልስታን ፈተውታን ጽንዓት ይሃብኩም ይብል። ታሽዓይ መድረኽ ቱር ደ ፍራንስ ሎሚ ካብ ቬላ ቬላድራን ተበጊሱ ኣብ ኣንዶራ ብዝተዛዘመ ናይ 184 ኪሎ ሜተር ውድድር ቀጺሉ። ናይ ሎሚ ውድድር ብዙሕ ተሪር ዓቐበታት ዝሓቖፈት ብምንባራ፣ ናይ ግዜ ተቐዳደምቲ ክኸስቡላ ሓያል ጻዕሪ ከም ዝገብሩን ከም ውጽኢት ናይዚ ድማ እታ መድረኽ ምትህልላኽ ከም ዝረኣየላን ግምት ተዋሂቡ ነይሩ እዩ። ከምቲ ትጽቢት ዝተገብሮ፣ ተቐዳደምቲ ውድድር ካብ ዝተጀመረሉ ግዜ ኣትሒዞም እዮም ሓያል ናህሪ ከንጸባርቑ ተራእዮም። ዓባይ ጉጅለ ንነዊሕ ግዜ ድሕሪ ምሕቋና፣ 20 ተቐዳደምቲ ዝሓዘት ንእሽቶ ጉጅለ ኣብ ቅድሚት ጸረየት። እዛ ጉጅለ እዚኣ ንኹሉ እቲ ኣብ ቅድሚኣ ጸንሐ ዓቐበታት እናሰተየት ነዊሕ ኣብ ትጓዓዘሉ ዝነበረት እዋን፣ ዳሕረወይቲ ዓባይ ጉጅለ ምሉእ ብምሉእ ኣብ እንግድዓ ተቐዳደምቲ ስካይ እያ ነይራ። ኤርትራዊ ተቐዳዳማይ ክለብ ዳይሜንሽን ዳታ ናትናኤል ብርሃነ ኣባል እዛ 20 ተቐዳደምቲ ዝሓዘት ጉጅለ ብምዃን ካብኡ ዝሕተት ሓያል ጻዕሪ ኣማሊኡ። እዛ ኣብ ቅድሚት ዝነበረት ጉጅለ ኣብ ሓያል ዓቐበታት ክትፈታተን ኣብ ዝጀመረትሉ፣ 10 ተቐዳደምቲ ናይ በይኖም ጉጅለ ከቑሙ ክኢሎም። እዞም 10 ተቐዳደምቲ ነንሓድሕዶም ኣብ ዝፈታተንሉ ዝነበሩ እዋን ድማ፣ ቶም ድሙላን ናይ ክለብ ጂያንት ኣልፓሲን በይኑ ኣብ ቅድሚት ቀዳመይቲ ጉጅለ ፈጠረ። ዝተረፉ ተቐዳደምቲ ነንሓድሕዶም ድሕሪ ዘካየድዎ ሓያል ቃልሲ ድማ፣ ኣብ መወዳእታ ሪዮ ኮስታ ናይ ላምፕረን ራፋኤል ማችካ ናይ ሳክሶ ቲንኮፍን ብናይ 45 ካልኢት ፍልልይ ካልኣይቲ ጉጅለ ኣቖሙ። ኣብ ድሕሪት ዝነበረት ዓባይ ጉጅለ ነቲ ዓቐበታት ኣብ ዝጀመረትሉ ሓያል መጥቃዕትታት ክረአ ጀመረ። ኣብ ናይ ትማል መድረኽ ኣብ ቁልቁለት ተኣምራታዊ ብዝተባህለሉ ብቕዓት ኣገራሚ ዓወት ከመዝግብ ዝኸኣለ ወናኒ ብጫ ማልያ ኮይኑ ናብዚ ውድድር እዚ ዝኣተወ እንግሊዛዊ ተቐዳዳማይ ክሪስ ፍሩም ካብቶም ቀንዲ መወዳድርቱ ንዘጋጥሞ ዝነበረ መጥቃዕትታት ኣብ ምምካት ሓያል ጻዕሪ ኣንጸባሪቑ። ከም ኣዳም የትስ፣ ሪቺ ፖርት፣ ዳኒ ማርቲን ዝኣመሰሉ ተቐዳደምቲ ብተደጋጋሚ ኣብ ልዕሊ ፍሩም መጥቃዕቲ እኳ እንተፈነዉ፣ እቲ ብሉጽ ተቐዳዳማይ ግን ነንዝሰዓበ መጥቃዕቲ ብብሉጽ ብቕዓት ተቖጻጺርዎ። ኣብዚ እዋን እዚ ቀንዲ መተሃላለኽቲ ፍሩም ክኸውን ትጽቢት ዝተገብረሉ ናሮ ኪንታና መጥቃዕቲ ከካይድ ትጽቢት ተገይርሉ እኳ እንተነበረ፣ እቲ ኮሎምቢያዊ ተቐዳዳማይ ግን ንፍሩም ክሕሉ እዩ ተራእዩ። በቲ ኮይኑ በቲ ኣብ መወዳእታ እቲ በይኑ ነቲ ተሪር ዓቐበታት ዝወጾ ቶም ድሙላን ቀዳማይ ኮይኑ ተዓዊቱ። ድሙላን ነዛ ናይ ታሽዓይ መድረኽ ውድድር ብ5 ሰዓት 16 ደቓይቕን 24 ካልኢትን እዩ ዛዚምዋ። ብድሕሪኡ ድማ ሪዩ ኮስታ ከምኡውን ራፋኤል ማችካ ብ 38 ካልኢት ድሒሮም ካልኣይን ሳልሳይን ደረጃ ሒዞም። ንዓበይቲ ተቐዳደምቲ ዝሓዘት ጉጅለ ድሕሪ 6 ደቂቕን 35 ካልኢትን እያ ፍጻመ በጺሓ። ኣዳም የትስ ናይ ኦሪካ ባይክ ኤክስቸንጅ 10ይ ተርታ ክሕዝ እንከሎ፣ ፍሩም መበል 11፣ ኩንታና መበል 12፣ ዳኒ ማርቲን መበል 13፣ ኸሱስ ሄራዳ ድማ መበል 14 ደረጃ ኣትዮም። ኣብ ፈለማ ምስ መራሕቲ ዝነበረ ኤርትራዊ ተቐዳዳማይ ናትናኤል ብርሃነ ድማ ኣብቲ ተሪር ዓቐበት በታ ዳሕረወይቲ ዓባይ ጉጅለ ተሓሊፉ እዩ። ኣብ መወዳእታ ድማ ካብ ቀዳማይ 8 ደቂቕን 27 ካልኢትን ድሒሩ መበል 29 ተርታ ሒዙ ውድድሩ ዛዚሙ። ዳንኤል ተኽለሃይማኖት ድማ 35 ደቂቕን 26 ካልኢትን ብምድሓር መበል 144 ደረጃ ኣትዩ። ናይ ሎሚ ታሽዓይቲ መድረኽ ውድድር ኣብ ፈለማ ክሳብ 35 ዲግሪ ሴንቲግሬድ ዝተረኣዮ ሓያል ሙቐት፣ ኣብ መወዳእታ ድማ ብሓያል ዝናብ ዝተሰነየት ብምንባራ በዳህነታ ዕዙዝ ኮይኑ ክውዕል እንከሎ፣ ሓደ ካብ ብሉጻት ተወዳደርቲ ናይ ሎሚ ዓመት ቱር ደ ፍራንስ ክኸውን ትጽቢት ዝተገብረሉ ስጳኛዊ ኣልቤርቶ ኮንታዶር ድማ ኣብ ቀዳመይቲ መድረኽ ብዘጋጠሞ ናይ ምውዳቕ ሓደጋ ሎሚ ካብ ቱር ደ ፍራንስ ምሉእ ብምሉእ ተኣልዩ። ክሳብ ሕጂ ተኻይዱ ኣብ ዘሎ ናይ ትሽዓተ መድረኽ ውድድር ኣብ ሓፈሻዊ ናይ ግዜ ናይ ብጫ ማልያ ውድድራት እንግሊዛዊ ክሪስ ፍሩም ብ44 ሰዓት 36 ደቂቕን 0.3 ካልኢትን መራሒ እዩ ዘሎ። ኣዳም የትስ ካብ ፍሩም ብ16 ካልኢት ብምድሓር ኣብ ካልኣይ ተርታ ክስራዕ እንከሎ፣ ዳኒ ማርቲን ብ19 ካልኢት ሳልሳይ፣ ናሮ ኪንታና ድማ 23 ካልኢት ብምድሓር ራብዓይ ተርታ ሒዞም ኣለዉ። ኣብ ናይ ነጥቢ ውድድራት እንግሊዛዊ ማርክ ካቫንዲሽ ጌና ቀጠልያ ማልይኡ ኣይተመንጠለን። ብ204 ነጥቢ መራሒ እዩ ዘሎ። ምስ ሃዲማ ዝወዓደት ጉጅለ ዝነበረ ፒተር ሳጋን ኣብዛ መድረኽ እዚኣ ነጥብታት ስለ ዘመዝገበ ፍልልዩ ኣጽቢቡ ኣሎ። ብ197 ነጥቢ ኣብ ካልኣይ ተርታ ክስራዕ እንከሎ፣ 182 ነጥቢ ዘዋህለለ ማርሰል ኪተል ድማ ኣብ ሳልሳይ ተርታ ይርከብ። ኣብ ናይ ዓቐበት ውድድራት ሎሚ ምስ ቀዳሞት ዝወዓለን ኣብ መዛዘሚ ድማ ሻድሻይ ተርታ ዝሓዘን ቲቦት ፒኖ ብ80 ነጥቢ መራሒ ብምዃን ነታ ቀያሕን ጻዕዳን ነጠብጣብያዊት ማልያ ወዲዋ ኣሎ። ብ75፣ ብ77 ከምኡውን 50 ነጥቢ ድማ ራፋኤል ማችካን ቶማስ ዱሙላንን ካልኣይን ሳልሳይን ኣለዉ። ኣብ ናይ መንእሰያት ውድድር እቲ ሎሚ ብሉጽ ብቕዓት ዘንጸባረቐ እንግሊዛዊ ኣዳም የትስ መራሒ ዘሎ ተቐዳዳማይ ክኸውን እንከሎ፣ ደቡብ ኣፍሪቃዊ ሉዊስ መንተጀስን ዋረን ባርጌን ድማ ብድሕሪኡ ተሰሪዖም ዘለዉ እዮም። ቱር ደ ፍራንስ 2016 ጽባሕ ኣብ ዕረፍቲ ክውዕል እዩ።